ምርጫይ እምበር ምርጫ ወለደይ ይሰምዕ እንትብለና ሜሪ ዝተባህለት ጓል 25 ዓመት መንእሰይ ወለዲ ሜሪ ኣብ ከባቢኦም ካብ ዝርከቡ ሓደ በዓል ጸጋ ሃፍቲ እንትትኮኑ እዞም ስድራ ኩሉ ግዜ ኣብ ዘለዎም ጸጋ ኣብ ርእሲ ሃፍቲ ንምውሳኽ ኣንጻር ድሌት ጓሎም ምስተጓዓዙ እዮም። ይኹን ደኣ እምበር ጓሎም ሜሪ ናታቶም ሓሳብ ክትቅበል ፍጹም ተበግሶ ሃልይዋ ይፈልጥን። ሰላምታ ይረስዓናን ክቡራን ተኸታተልቲ ሚሊዮን ኢንተርቴይንመንት ለሞን ከም ወትሩ ፍልይ ዝበለ ምድላው ሒዝናልኩም ቀሪብና ኣለና። ክሳብ መወዳእታ ፕሮግራምና ምሳና ክትኮኑ ብኸብረና ቅድም ላይክ፣ ሼር፣ ሳብስክራይብ እናገበርኩም ሓሳብኩም ግለጹልና። ኣብ ናይጄርያ ሌጎስ ዝበሃል ከተማ ተወሊዳ ዝዓበየት ሜሪ ወለዳ ንሓደ ውላድ ንጉሰ ነገስት ሃገር ዝኾነ አንደርሰን ዝተባህለ ውልቀ ሰብ ንኽትምርዖ